ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ኣእምሮ ዘይብሉ ሰብ ነተን ጠፍኣ እንስሳ ይመስል ዝብል ሳልሳይ ክፋል ከቕርብ እየ። እቲ መበገሲ ንባብና ካብ መዝሙረ ዳዊት 45 ዳዊት ዝዘመሮ መዝሙር እዩ። ኣብ 73 ድማ ኣሳፍ ዝበሃል እግዚኣብሔር ብመንገዱ ክምራሕ ንኣምላኽ ከስምር ደልይዎ ክነሱ፣ ነቶም ዓለማውያንን ብጥፍኣት ብሓጢኣት ዝመላለሱ ሰባትን ምስ ቀንኣሎም ንዕኦም ክመስል እግሩ ከንደልህጽ ቁሩብ ተሪፍዎ ዝነበረ ናብ እግዚኣብሔር ምስ ተመልሰ፣ እቲ ክኾኖ ዝሓሰቦ ኩሉ ዕሽነት ከም ዝኾነ ተዛሪቡ ኣሎ። ኣብ ዝሓለፈ ግዜ ገሊጸ ኣለኹ። መወዳእቶም ጥፍኣት ከም ዝኾነ ምስ ረኣየ፣ ልበይ ምስ መረረ፣ ኣብ ኮላሊተይ ምስ ተወጋእኩ፣ ዓሸኹ፣ ደንቆሮ እውን ነበርኩ፣ ኣብ ቅድሜኻ ከም እንስሳ ኾንኩ፣ ኣብ ቅድሚ ኣምላኽ ከም እንስሳ። ግና ኸኣ ኣነ ኩሉ ግዜ ምሳኻ እየ፣ ንስኻ ብየማነይቲ ኢደይ ሒዝካኒ፣ ብምኽርኻ ክትመርሓኒ። ምኽሪ እግዚኣብሔር ሰብ ይገብር። ደሓር እውን ናብ ክብሪ ክትቅበለኒ ኢኻ። ኣብ ሰማይ ብጀካኻ መን ኣለኒ? ንዓኻ ካብ ረኸብኩስ ኣብ ምድሪ ዝደልዮ የብለይን ኢሉ። ኣብ 45 ግን ዳዊት ብዛዕባ እዚ ክዛረብ ከሎ እንታይ ኢሉ ኣሎ? ኣብ 45 መዝሙረ ዳዊት፣ ሰብ ምስናይ ክብረቱ እኳ ነተን ጠፍኣ እንስሳ ይመስል ኢሉ ብዛዕባ እዚ ተዛሪብና። ኣብኡ እዩ ዘሎ ትምህርትና። ንሱ እውን ኣብ መዝሙር ዳዊት ተጻሕፈ ናይ ቆራሕ መዝሙር እዩ። ስለዚ ንስኻስ ናብቶም ከቶ ብርሃን ዘይርእዩ ዓሌት ኣቦታትካ ክትከይድ ኢኻ። ምስትውዓል ዘይብሉ ሰብ ግን ምስናይ ክብሩ እኳ ነተን ጠፍኣ እንስሳ ይመስል። ከም እንስሳ ኾንኩ ኢሉ፣ ነተን ጠፍኣ እንስሳ ይመስል ኢሉ። ኩሎም ነቢያት፣ ኢሳያስ ድዩ፣ ኤርምያስ ድዩ፣ ህዝቅኤል ድዩ፣ ካልኦት ኩሎም ነቢያት፣ የሱስ ባዕሉ ድዩ፣ ሃዋርያት ድዮም፣ ንሰብ ብእንስሳ ክምስልዎ፣ ነዚ ሓቂ እዚ ክትክሕድ ኣይትኽእልን ኢኻ። መልክዖም ኣይኮነን እንስሳ፣ ኣፈጣጥሮኦም ኣይኮነን እንስሳ፣ ተግባሮም እንስሳ። ውዱቕ ኣእምሮ ዘለዎም፣ ካብ እንስሳ ወረ ጎድሉ። ኢሳያስ ንሰብ ከዋርዶ ከሎ ዝሓለፈ ግዜ ተዛሪበ ነይረ። እንታይ ኢሉ? ብዕራይ ንዋንኡ፣ ኣድጊ ንመብልዒ ማልጎይቱ ይፈልጥ፣ ህዝበይን ክሓንቲ ይፈልጥን ኢሉ። ምዕራፍ 1 ቁጽሪ 3፣ ብዕራይ ንዋንኡ፣ ኣድጊ ድማ ንመብልዒ ማልጎይቱ ይፈልጦ፣ እስራኤል ግና ሓንቲ እኳ ኣይፈልጥን፣ ህዝበይ ኣየስተውዕልን እዩ። ምስትውዓል የብሉን። ምስትውዓል ዘይብሉ ሰብ ምስናይ ሃብቱ፣ ክብረቱ፣ ፍልጠቱ፣ ስልጣኔኡ ነተን ጠፍኣ እንስሳ እዩ ዝመስል። እምበኣር ካልኦት ኢሳይያስ ኢለ፣ ኤርምያስ፣ ኤርምያስ ከ እንታይ ኢሉ? ነታ ዝወደቐት እስራኤል ንኽብሩ ጸውዖም። ካብ ቁጽሪ 23 ካልኣይ ምዕራፍ፣ ከመይ ኢልኪ ኢኺ ኣይረኸስኩን፣ ደድሕሪ በዓል ኣይሰዓብኩን፣ በዓል ዝበሃል ጣዖት እትብሊ ዘለኺ? ስጎመኺ ናብቲ ለሰታት ተመልከቲ፣ ዝገበርክዮ ዘክሪ። ኣብዚ ናብትን ከም እትፋንን ገመል ኮንኪ። በረኻ ከም ዝለመደት፣ ከም ድልየታ ንንፋስ ፊንፊን እትብል፣ ሓደ እኳ ባህጋ ክኽልክል ዘይክእል ኣድጊ ኸደን ከምኣ ኾንኪ። ገመል፣ እትፋንን ገመል፣ ፊንፊን እትብል ኣድጊ ኸደን። ንሰብ ዶ ብኸምዚ ትምስሎ ኢኻ? ተግባሮም ካብ ኣምላኽ ርሒቖም፣ ንስኻ ምስ ኣምላኽ ዘየለኻ ሰብ፣ ዋላ መልክዕ ሃይማኖት ይሃለኻ፣ ተግባርካ እዩ ዝውስነካ። ሰብ ዲኻ ወይስ ግብሪ እንስሳ ትገብር እንስሳ ወይ ንእንስሳ ትመስል? ህዝቅኤል ከ እቶም ሓሰውቲ ነቢያት ብዛዕባኦም ክዛረብ ከሎ እንታይ ድኢሉ? ኣብ ምዕራፍ 13፣ ህዝቅኤል ምዕራፍ 13። ሎሚ እኳ ደኣ ኣብቲ ከተማ ዘሎ ሰብ መልክዑን ጽባቐኡን ስልጣኔኡን ካልእ ዝመስል፣ ኣብ ውሽጡ እተዎ፣ ኣብ ሓሳቡ እንዶ ብጻሕ፣ ሓሳቡ ኸንቱ፣ ኣምላኽ ንሕሱር ኣእምሮ ኣሕሊፉ ዝሃቦ ብላሽ ዝመልኣሉ ዘመን ኢና ዘለና። ኣብ ምዕራፍ 13 እንታይ ኢሉ? ኣታ ወዲ ሰብ ኢልዎ፣ ምዕራፍ 13 ካብ 2፣ ነቶም ነቢያት እስከ ተዛረቦም፣ ኣንጻሮም ተነበ። እግዚኣብሔር ኣምላኽ ከምዚ ይብለኩም ኣሎ ኢልካ ንገሮም፣ ወይልኹም ከኣ በሎም። ቁጽሪ 4፣ ኣታ እስራኤል፣ ነቢያትካ ከም እተን ኣብ ምድረ በዳ ዝነብራ ወኻሩ እዮም ኢልዎ። እቶም ነቢያት፣ እቶም ህዝቢ ኸ? ናብ ካልኣይ ምዕራፍ ድሕሪ ኸይድና፣ እቶም ህዝቢ ኸ? በእዋም ክምሰል ከሎ እሾኽን ተኾርባን፣ ብእንስሳ ክምሰል ከሎ ዕንቅርቢት። ሎሚ ዝኹርኩሓካ ከም እሾኽን ተኾርባን መሊኡ እዩ። ሎሚ ሰብ ኢልካ ትቐርቦ ኩርኳሕ እሾኽ። ብደገኻ ደኣወ፣ ብደገኻ ሰብ ትመስል፣ ሰብ ትመስሊ። ተለወጥ፣ ክርስቶስ እዩ ዝልውጥ፣ ኣምላኽ እዩ ሰብ ዝገብር። ምዕራፍ 2 እንታይ ኢልዎም? ቁጽሪ 2፣ ኣታ ወዲ ሰብ፣ ንዓኣቶም ኣይትፍርሃዮም፣ ንቓላቶም ከኣ ኣይትፍርሃዮ። ምንም እኳ ምስ ኣምዐን እሾኽን እንተኾንካ፣ ኣብ ማእከል ዕንቅርቢታት ተቐሚጥካ ኸነስኻስ፣ ዓላዊት ቤት እዮም እሞ፣ ንቓላቶም ኣይትፍርሃዮ፣ ገጾም እውን ኣየሰንብድካ። ዓለውቲ እዮም እሞ፣ እንተሰሚዖምኻ፣ እንተ ኣብዮምኻ፣ ቃለይሲ ንገሮም ደኣ። ስማዕ ኣይትስማዕ፣ ቃል ኣምላኽ እነግረካ ኣለኹ። ስማዕ ኣይትስማዕ፣ ዘገድስ ኣይኮነን። ስለዚ እግዚኣብሔር እንደገና ኣእምሮ ዘይብሉ ሰብ ነተን ጠፍኣ እንስሳ ይመስል ብዝብል ክንቅጽል ኢና። ጎይታ፣ ኣብ ቅድሜኻ ኣለና። ሰብ ክንከውን ብክርስቶስ ንኹሉ ጋዕገልጠም ሓጢኣት፣ ውድቀት፣ ነውሪ፣ ዓለማውነት ኣጽሪኻን ሓጺብካን ሰብ ክትገብረና፣ ቅዱስ ቃልካ፣ ቅዱስ መስዋእቲ ደም የሱስ ክርስቶስ ጌርካ ሓጺብካ ቀዲስካ፣ ብቓልካ እናመራሕካ፣ ቃልካ ሓቂ እሞ በቲ ሓቂ ቀድሶም። ኣንጻር ቅዱስ ተራእዩ፣ ኣንጻር ንጹህ ርኹስ እዩ። ካብ ርኽሰት ከተንጽሃና፣ ካብ ተራ ምዃን ድማ ክትቅድሰና ቃልካ ዝሃብካና እግዚኣብሔር፣ ስለቲ ጽቡቕ ምኽርኻ ኣዚና ነመስግነካ ኣለኻ። ምኽርኻ ዝንዕቕ ይነዓቕ። ኩሎም ተግባሮም ዝተናዕቁ፣ ንመንነቶም ክትንከፉ ዘይደልዩ፣ ተግባሮም ግና ተግባር እንስሳ፣ ካብ ሰበ ስልጣን ጀሚርካ ክሳዕ ተራ ሰብ፣ ካብ ሃብታማት ጀሚርካ ክሳዕ ድኻታት፣ ካብ ቤተ ክህነት ጀሚርካ ክሳዕ እቲ ብዓለም ዘሎ ሰብ፣ ኩሉ ብተግባሩ እንስሳ ዝኾነሉ ዘመን ሕጂ እሞ፣ ሰብ ነዚ ሰሚዑ ክምለስ ኣእምሮ ክትበና ንጽሊ ኣለና። ምስትውዓል ዘይብሉ ሰብ ኢሉ መጽሓፍ ቅዱስ ነተን ጠፍኣ እንስሳ ይመስል። ምስትውዓል ንሰብ ሰብ ይገብሮ። ካብ ክፉእ ምርሓቕ ከኣ ምስትውዓል እዩ። ዝልብልብ ስለ ዝኾነ መልሓሱ ይልብልብ። ሰብ ከማማዐ ከም ዕረ ተመሲሉ ኣሎ፣ መሪር ስለ ዝኾነ ከም እሾኽ ተመሲሉ ኣሎ፣ ዝወግእ ስለ ዝኾነ ከምቲ ዝበልኩኹም ድማ ከም ተኾርባ ተመሲሉ ኣሎ፣ ዝኹርኩሕ ስለ ዝኾነ። ንስኻ ንመን ትመስል? ንስኺ ንመን ትመስሊ? ኣነ ንመን ይመስል? ኣብ ቃል ኣምላኽ እዞም ሊቃውንቲ ኢና በሃልቲ ጸዓዱ ከንተመንቱ ሰብ እንስሳ ስለ ዝኾነ ኢሎም በቲ ፍልስፍና ናይ በዓል ዳርዊን ናይ በዓል ካልኦት ሓሰር ሓሶት፣ ዘይተመርመረ ቲዮሪ ስነ ሓሳብ ኣምፂኦም ንኹሉ ሰብ ኣታሊሎም ንመንእሰያት ዘታልልዎም ዘለዉ ባዕሎም እኳ ብምስትውዓል መርሚሮም ክበፅሕዎ እናኸኣሉ ኣቐዲሞም ብግዜ ቁልዕንኦም መታን ዓሊሞም ዓሊሞም ከምቲ ናቶም ክገብርዎ። ስማዕ፣ ስምዒ፣ ለብሚ፣ ለባም ኩን። ራሽናል ኣኒማል፣ ኢራሽናል ኣኒማል ኢሎሞ። ክልቲኦም እንስሳ እዮም፣ ንሰብ ግን ቁሩብ ኣእምሮ ስለ ዘለዎ ራሽናል ኣኒማል፣ ሓሳዊ፣ ላየር። ከምቲ ኣብ ዝሓለፈ ዝመሃርኩኻ፣ ዝመሃርኩኺ፣ ብመልክዕ ኣምላኽ ኢኻ ተፈጢርካ። ሓመድ ገይሩ ቀሪጹ ሰሪሕዎ፣ ኣብ ኣፍንጭኡ ትንፋስ ህይወት ኡፍ በለሉ፣ ህያው ነፍሲ ኮነ። እቲ ኡፍ ምባል ናይ እግዚኣብሔር መንፈስ፣ መንፈስ ዘለዎ፣ እቲ ምስትውዓል ናይ እግዚኣብሔር ከዓ ናብኡ ምስ ከደ ጥበብን ምስትውዓልን ኣእምሮን ዘለዎ ነፍሲ። ስለዚ ሰብ መንፈስ፣ ነፍሲ፣ ስጋ ኣለዎ። ኣብ መንፈሱ እግዚኣብሔር ይሓድር መንፈስ ስለ ዝኾነ፣ ኣብ ነፍሱ ቃል ኣምላኽ፣ ብርሃን ኣምላኽ፣ ለውጢ ጠባይ ዝረኽበሉ ኣለዎ። ስለዚ ኣብ ነፍስኻሲ መዓት ገልጠምጠም ኣትዩስ እንስሳ ገብረካ ኣሎ። ተሓሳስባኻ ከንቱ ድዩ ክቡር? ተግባርካ ከንቱ ድዩ ክቡር? ኣተሓሳስባኻ እዩ ዝውስነካ። እዚ ከዓ ኣተሓሳስባ ዝልውጥ ቃል እዩ። እዚ ለባም ይገብር ኣታ ብምሕዳስ ሓሳብካ ይልውጥ። እዚ ነዚ ዝነዓቃ መንግስቲ ከንቱ ኢኻ ብለካ ኣለኹ። ነዚ ዝደርበኻ በዓል ስልጣን ከንቱ፣ ነዚ ዝደርበኻ ሃብታም ከንቱ፣ ነዚ ዝደርበኻ ሊቄ ተማራሚረ እየ ተማሂረ እየ ዲግሪ ኣለኒ ትብል ከንቱ። ከንቱ ናይ ከንቱነት ኢሉካ መክብብ ኣብ ዝሓለፈ ኣብ ዝምሃርኩሉ እግዚኣብሔር ተመስገነ ይኹን። ሰብ ምስ እንስሳ ዝመሳሰለሉ ብዙሕ ነጊረካ እየ። ትፈልጥ ዲኻ ኣብ ዘፍጥረት ምዕራፍ 1 ኣብ ሻድሻይ መዓልቲ እዮም ተፈጢሮም። ኣብ መወዳእታ እተፈጥረ ሰብ እዩ። ኣብ ሻድሻይ መዓልቲ እኮ ኣብ ምድሪ ዘለዉ እንስሳታት ምስ እዮም ተፈጢሮም። ስለምንታይ? ብብዙሕ ነገር ክሓልየሎም፣ ንዖም እንዲ ከመሓድር፣ ምስኦም እንዲ ክነብር፣ ክፀምኡ ከለዉ ክርድኣሎም፣ ክሓሙ ከለዉ ክርድኣሎም፣ ክደኽሙ ከለዉ ክርድኣሎም። ሕጂ ግን ንስኻ ክንዲ ተመሓድሮም ኪድ ካብኦም ተምሃር ኢሉካ። ኣእምሮኻ ጸልሚቱ እንድዩ፣ ብመንፈስ ቅዱስ ምስትውዓልካ ተደፊኑ እንድዩ፣ ሃሰስ ኢልካ ትረኽቦ መሬት ትፍሕራ፣ እንስሳ ትምርምረን፣ ካብኣተን እናፈለጥካ በቲ ትመራመረሉ ናይ በዚ ውዱቕ ኣእምሮ ገለ ረኺብካ ሽዑ ገለ ትፈጥር። ዋላ ሓንቲ ዘምፀኻ የብልካን። ኩሉ ካብቲ እግዚኣብሔር ዝገበሮ እዩ። እዚ መብራህቲ እተኾነ፣ እዚ ገለ መለ እተኾነ ኣብቲ ምድሪ ዝፀንሐ እዩ። ኩሉ እቲ ንስኻ ፈውሲ ትብሎ ካብ ኣእዋም ዝመፀ እዩ። ስማዕ፣ ሓድሽ ነገር ኣየምፀኻን፣ ናይ እግዚኣብሔር እዩ። እኳ ደኣ ንእግዚኣብሔር ኣይትፈልጦን ኢኻ። በዚ ኩሉ ፍልጠታትካ ናብ እግዚኣብሔር ክትበፅሕ ኣይትኽእልን ኢኻ። ስለዚ እንታይ ኢሉ ኣብ ቀዳማይ ቆሮንጦስ ምዕራፍ 1፣ ኣብ ቀዳማይ ቆሮንጦስ እንታይ ኢሉ? መርማሪ እዚ ዓለም እዚ ኣበይ ኣሎ? ምሁር ጽሑፋት ከ ኣበይ ኣሎ? እንታይ ኢሉ? መርማሪ እዚ ዓለም እዚኣ ኣበይ ኣሎ? ጥበበኛ ኣበይ ኣሎ? ፍላስፋ ጥበበኛ፣ ዊስደም ዝብል ጥበበኛ ኣበይ ኣሎ? ምሁር ጽሑፋትሲ ኣበይ ኣሎ? መጽሓፍ ቅዱስ ዝምርምር ሰብ፣ ምሁር ጽሑፋት፣ ጽሑፍ ዝምርምር ኣይሁዳዊ ኣበይ ኣሎ? መርማሪ እዚ ዓለም እዚኣ ኸ ኣበይ ኣሎ? ኣምላኽ ንጥበብ እዚ ዓለም እዚኣ ዶ ዕሽነት ኣይገበሮን? ዕሽነት ገይርዎ ኢታ። በቲ ጥበብካ እንዲኻ ትወድቕ ዘለኻ፣ በቲ ጥበብካ እንዲኻ ትጠፍእ ዘለኻ። ባዕልኻ ብዝሰራሕካ መሳርያ ትጣፋእ። ነዚ ኮሮና ቫይረስ እኳ ክትስዕር ዘይከኣልካ፣ ዘዝደሓረ ንጥበብካ ዘፍሽል እናተረኽበ፣ ስማዕ እብለካ ኣለኹ፣ እግዚኣብሔር እዩ መወዳእታ። ናብ እግዚኣብሔር ዝበፅኻ እዩ ለባም። እምበር ብሓንሳእ እኳ ምስኦም ተተፈጠርና፣ ንሕና ግና ፍልይ ኣቢሉ ትንፋስ ህይወት ከም ዝሃበና ካብ ዘፍጥረት ምዕራፍ 2 ቁፅሪ 7 ጀሚረ ኣብ ኢዮብ 35፣ ኣብ ኢዮብ 32፣ ኣብ ኢዮብ 33 ኣርእየካ፣ ከርእየካ ፈቲነ። በቲ ጥዑይ ኦም ክምስሎ ከለኸ፣ ተኽሊ ኣውሊዕ ጠቓሚ፣ ተኽሊ በለስ ጠቓሚ፣ ጠቅም፣ ጠቓሚ፣ ዝፈሪ፣ ጥዑም። ኣነ ናይ ሓቂ ጉንዲ ወይኒ እየ፣ ንስኻትኩም ከዓ ጨናፍር ኢልዎም ነቶም ዝኣመኑ። ንእስራኤል በውሊዕ ብበለስ ይምስላ። ስምዑ፣ እግዚኣብሔር ተመስገነ ይኹን። እምበኣር ተኽሊ ወይኒ፣ ተኽሊ ኣውሊዕ፣ ተኽሊ በለስ ዝምስል እግዚኣብሔር ጽቡቕ ስለ ዝፈሪ፣ ጥዑም በለስ፣ ጥዑም በለስ፣ ናይ በለስ ጥልያን እንብሎ ጥዑም። ተኽሊ ኣውሊዕከ ዘይቲ፣ ወይንኸ ጥዑም። ጥዑም ዲኻ? ናብቲ ጥዑም ምጻእ፣ ጥዑም ክትከውን። መን እዩ ናይ ሓቂ ጉንዲ ወይኒ? የሱስ። ጨንፈር ካብኡ ትጭንፍር፣ ትፈሪ፣ ጽቡቕ ትፈሪ። እምበኣር ካብ እንስሳ ኣብሊጹ ዘጥበበና፣ ፈልዩ ዝፈጠረና እግዚኣብሔር ኣምላኽና ብሩኽ ይኹን። ኣብ መዝሙር ዳዊት 8ይ ምዕራፍ እንታይ ኢሉ? ንወዲ ሰብ ነቲ ኩሉ ፍጥረት ዝፈጠርካዮ፣ ዕብየቱ፣ ግርማውነቱ፣ ክብሩ፣ ስርዓቱ እናረኣኹስ ክንደይ ዘገርም እዩ ይብል እሞ፣ ንዕኡ ገዲፍካስ ናባይ ክጥምት ዘገርም ዶ ኣይኮነን? ንሰብ ክትዝክሮ፣ ንወዲ ሰብ ከ ክትሓልየሉ ንሱ መን እዩ ምስ በሎ፣ ካብ መላእኽቲ ቁሩብ ኣንኣስካዮ፣ ኣብ ልዕሊ ኩሉ ከዓ ሸምካዮ። ትሕቲ ኣምላኽ ሰብ ገይሩ ፈጢርዎ። ክቡር ሳኸ ናብ እንስሳ ለዊጥካዮ። እንስሳ ለዊጦሞ። እዞም እንስሳ ኤሮጳ፣ ኣሜሪካ፣ ሓሰር፣ ጓሓፍ፣ ጋርበጅ። ስማዕ፣ ተካል ትምህርቶ፣ ነውራማት። ነቲ ኖርማል እኳ ተባዕታይን ኣንስታይን ክሳዕ ዝኽሕዱ፣ እሞ ኸዓ ኣብ ሕጊ ስጋዕ ዘእትዉ እኮ ኢለካ። እዚ ድዩ ምሮ? እዚ ድዩ ስልጣኔ? ሓደ ናይ ሰባኻይ እንታይ ኢሉ? "Civilization is satanization" ኢሉ። ሸይጥንካ እምበር መዓስ ሰልጢንካ? ሸይጢኖም እምበር መዓስ ሰልጢኖም እብለካ ኣለኹ። እምበኣር ካብ እንስሳ ፍልይ ኣቢሉ ዝፈጠሮ ኢንተሊጀንት ዲዛይነር ይብልዎ፣ ኣምላኽ ከይብሉ፣ ኣምላኽ ኣቦ ጎይታና የሱስ ክርስቶስ ኢንተሊጀንት፣ ደሓን ኢንተሊጀንት ዲዛይነር በሎ። ዲዛይን ገይሩ ካብ ሰርሓካ ካብ ፈለጥካ፣ እምበኣር በዓል ጥበብን ኣእምሮን ካብ ፈጠረካ፣ ግሩም እዩ ንሱ፣ መካር ከኣ እዩ ንሱ። ኢሳያስ ምዕራፍ 9። ስለዚ እንታይ ካብቶም ብዓመፅ ዝምሰሉ ኣእዋም ዝፈለየካ፣ ናይ ጽድቂ ሰብ ክትከውን ጸዋዓካ፣ ከምቶም ኩሎም እንስሳ ከም ዘይኮንካ፣ እንታይ ደኣ ብመልክዕ ኣምላኽ ከም ተፈጠርካ፣ እንስሳ ቋንቋ የብሎምን። ቋንቋ ዝዛረቡ መን ድዮም? እግዚኣብሔር ቋንቋ ኣለዎ። መላእኽቲ ይዛረቡ። ሰብ እንስሳ ኸ? ከተውርደኒ ካብቲ ናይ እግዚኣብሔር ክብሪ ናብ እንስሳ ከተውርደኒ፣ እታ እንስሳ፣ ኣታ ደንቆሮ፣ ስማዕ፣ ብኽብሪ ዝፈጠረካ ንስኻ ሰብ ኣይተዋርዶ። ከምቲ ሓሳብ ተልዩካ፣ ከምትነትካ ተረዳእ። ካብኡ ተረፈ ንሰብ ምሳኻ ኣይትስርዓዮ፣ ኣይትስርዕዮ ምሳኺ። ሽም የሱስ። ሎጂክ ይፈቱ ሰብ፣ ኣገባብ ይፈቱ፣ ስርዓት ይፈቱ ሰብ። መን ምሂሩካ? ዘገርም እዩ። ይባላሓት ሰብ፣ እንስሳ ይባላሓት ድዩ? ክሪኤቲቪቲ ኣለዎ ሰብ። ፍትሒ ደሊ፣ ጃጅመንት ኤንድ ጃስቲስ። ናይ ፍትሕን፣ ናይ ፍርድን ፍትሕን ሚኒስተር ኢልካ ተውፅእ ደኣ ተኾንካ። ፍርድን ፍትሕን ክሕሎ ስለምንታይ ትደሊ? ብሽም የሱስ። ተፈላሲፈ ኢልካስ ናይ በዓል ማኦ፣ ናይ በዓል ማርክስ ሒዝካስ፣ ሃገር ከተመሓድር፣ ሃገር ከተመሓድር እስኺ። መሰል ከ ደኣ ስለምንታይ ይደሊ ሰብ? ሌጋል ራይት፣ ሌጋል ሕጊ ዝደሊ። ናይ ሕጊ ጸብለልትነት ዝደሊ ሰብ፣ ሕጊ ይሰልጥን ዝብል ሰብ፣ ማሕበራዊ ተቐባልነት ከዓ ዝደሊ፣ ሶሻል ቫልዩ ይደሊ፣ ሞራላዊ ዕግበትን ሞራላዊ ሰረትን ክህልዎ ደሊ። ሕጂ ኸ እንስሳ እዩ ምስ በልዎ ሕንፍስፍስ። ኣብ ኣሜሪካ እንታይ ይበሃል ኣሎ መሲልካ? ተባዕታይ የለ፣ ኣንስታይ የለ። እቲ ሽንቲ ቤት ከይተረፈ ዝኾነ እተዎ። እዚኦም እዮም፣ እዚኦም ሰልጢኖም። እዚኦም፣ እዞም ኤውሮጳ ንነውሪ ዘፍቅዱ ፍንፉናት ደቂ ከልቢ እኮ ኢለካ። ሰምዕ እንተኾንካ። ካብ ከልቢ እንታይ ድዩ ዝውለድ? ከልቢ። ስለምንታይ ከልቢ ኢልካዮ? ተግባሩ ከልቢ ገይርዎ፣ እንስሳ ምዃኑ። ንሓድሕድኩም ከይትናኸሱ ኢልዎም ንሰብ ገላትያ ጳውሎስ። መን ድዩ ዝናኸስ? ከልቢ። ነታ ከነኣናዊት ሰበይቲ የሱስ ከዓ እንጌራ ውሉድ ኣልዒልካ ንኸላባት ምሃብ ኣይግባእን ኢላቶ። ምኽንያቱ ጣዖት ዘምልኹ፣ ርኽሰት ዝገብሩ፣ ነውራማት፣ ሕሱራት ስለ ዝኾኑ፣ ኪዳን ኣይፈልጡ ስለ ዝኾኑ፣ ደቂ እስራኤል በኽላባት እዮም ዝፅውዕዎም። እሞ እንጌራ ውሉድ ኣልዒልካ ንኽላባት ምሃብ እንተ ዘይተገበአስ ርፍታ ርፍራፍ ይበልዑ እንድዮም። እቶም ኣኽላባት ጭልም ክብሉ፣ እቲ ካባኹም ተረፈ ፅቡቕ ሲ ወንጌል ናይ ክርስቶስ ሲ ብኣኸም ኣቢሉ ንዝመፀናስ ንቕበል ማለት እያ። ኣብ ማቴዎስ 14 ዝቆረሶ እንጌራ ክርስቶስ ከም ዝቁረስ እሞ ንዓለም 12 መሶብ ኣልዕሉ ሓንቲ እኳ ከይተርፍ ዝበሎም፣ ንስኻትኩም ዘትረፍኩምዎ ንህዛብ ወንጌል ክኸውን እዩ ማለት እዩ። ኣብ ወንጌል ማቴዎስ 15 ዝተዛረበቶ እታ ከነኣናዊት ሰበይቲ። ስምዓታ፣ ስምዒ፣ ኣስተውዕል እብለካ ኣለኹ። ካልእ ከ? ካልእ ክንዛረበሉ ዝግብኣና ፍጥረት ኩሉ ምስ ንኽፍጠር ዝመፀሉን ምስ ንኽህሉ ምኽንያት ዝኾኖን ዘየቋርፅ ምትሕሓዝ ኣለዎ። ክደግማ እየ። ቀዳማይ ምስ ንኽፍጠር ዝመፀሉ፣ ካልኣይ ምስ ንኽህሉ ምኽንያት ዝኾኖ ዘየቋርፅ ርክብ ኣለዎ። እንስሳ፣ ብዕራይ፣ ነብሪ ካብ ምድሪ እዮም ተፈጢሮም እሞ ካብ ምድሪ ክወፁ የብሎምን። ካብ ምድሪ ክበልዑ ኣለዎም። ምስ ምድሪ ተተሓዘ። ምስኦም ተፈጠረ ድማ እዋም ኣሎ እሞ ንዕኡ ምገቡ። እዋም ካብ ምድሪ እዮም ተፈጢሮም እሞ ምድሪ ክነብሩ ኣለዎም። ኣብ ኣየር ተጌርካ ይነቕፁ። ነብሪ ሲ ክነፍር ኣይክእልን እዩ ከም ኣዕዋፍ። ምስ ኣየር ምትሓዝ ዘለዎ ንሰን ኣብ ኣየር ይነብራ። ሰብ ካብ ምድሪ ተፈጢሩ ሓደ፣ ስለዚ ኣብ ምድሪ ሃሰስ ይብል። የድልዮ እዩ ምድሪ። ናብ ባሕሪ ክኸይድ ኣይክእልን እዩ ከም ዓሳ። ካብ ባሕሪ ተፈጥረን፣ ካብ ምድሪ ተፈጢሩ። ግን ህይወት ኣምላኽ ስለ ተቐበለ ካብ ኣምላኽ እንተወፂኡ እንስሳ ዝኸውን ይብለካ ኣለኹ። ስለዚ ንህልውኑ እግዚኣብሔር እዩ። ዘለዓለማዊ ስለ ዝኾነ ሰብ ምስ ምድሪ ኣለዎ ርክብ። ካብ ምድሪ ይበልዕ፣ ይሰቲ፣ ይመውት ከም ኩሎም እንስሳ። መክብብ ምዕራፍ 3 ብኣምሆይ ዝነገርኩኻ። ግን ናይ ዘለዓለም ህይወት ካብ ኣምላኽ ተቐቢሉ እዩ እሞ ምስ ኣምላኽ ተዘይነይሩ ጠፍእ፣ ይመውት። ካብዚኣ ምስ ትበልዕ መዓልቲ ክትመውት ኢኻ እኮ ኢሉ። ካብዚኣ ምስ ትበልዕ መዓልቲ ክትመውት ኢኻ። ብምንታይ? ምስ ኣምላኽ ምፍልላይ፣ ሙማት ምፍልላይ እሞ ተፈላልዩ። ኣምላኽ ህይወቱ እዩ ንኣዳም ነይሩ እሞ ክመውት ጀሚሩ። እንተ ደኣ ዘይተነሲሑ ኸ ናይ ዘለዓለም ሞት፣ ካልኣይ ሞት፣ ንዘለዓለም ካብ ኣምላኽ ርሒቃ እትነብሮ ናብራ ሞት ይበሃል። ካልኣይ ሞት። ካብ ህይወት ኣምላኽ ርሒቖም ንዘለዓለም ክቕፅዑ እዮም ኢሉ። ካልኣይ ተሰሎንቄ ምዕራፍ 1። ሰሚዕካ ዶ? ምስቲ ዝፈጠረካ ክትነብር ከለኻ ኢኻ ህይወትካ ዝዕቀብ። ዓሳኸ ካብ ማይ እንደውፃዮ፣ ካብ ማይ ተፈጢሩ እሞ ካብ ማይ ወፃኢ ይጠፍእ። ከማኻ ኣይኮነን። ማይ ህይወቱ፣ ኩሎም ከዓ ማይ የድልዮም። ኩሎም ካብ ራሕሲ እዮም ተፈጢሮም። ሰብሲ ካብ ጭቃ እዩ ተፈጢሩ። ማይ ኣለዎ ኣብቲ ነብሱ። ማይ የድልዮ። ማይ የድልዮ ብለካ ኣለኹ። ዘፍጥረት ምዕራፍ 2 ኣንብቦ። ቁፅሪ 5 ስጋዕ 6። ዝናብ ኣይዘነበን ነበረ፣ ግመ ግና፣ ሃፋ ግና ንምድሪ ዘጥልል ካብ መሬት ይወፅእ ነበረ። ሽዑ ንኣዳም ቀረጾ። ማይ የድልዮም ኩሎም ፍጥረት። ስማዕ፣ እግዚኣብሔር ተመስገን ይኹን። ስለዚ በዓል ዳርዊን፣ በዓል ማርክስ፣ ካርል ማርክስ፣ ካልኦት ካልኦት ሰብ ካብ መጀመርያ ከምዚ ጉብጥ ዝበለ ሕጉብ ሕጉብ ድሓር ትኽ እናበለ ድሓር ሰብ ክውን ውዱቕ። ሰብ ካብ ልዕልና ናብ ውድቀት ይመፅእ፣ ካብ ክብረት ናብ ውርደት ይመፅእ፣ ካብ በዓል ኣእምሮ ናብ ድንቁርና ይመፅእ። ንኣምላኽ ዘይፈልጥ ድንቁርና ናይ ሳይንስ ከይመስለካ፣ ንኣምላኽ ዘይፈልጠሉ ብርሃን ሰኣነ ማለት እዩ። ሕራይ፣ ሕራይ። ስለዚ ኣስተውዕል። እኳ ደኣ ንሳቶም ሓደ ጥፉእ እንስሳ ዝነበረ ቀስ እናበለ ኪድ እናወደቅካ ትወድቕ ኣለኻ ብለካ ኣለኹ። ስማዕ ሓሳዊ፣ ሰብ ሕጂ ወድቕ ካብ ቀደም። በዓል ኣእምሮ ናይ ቀደም በልፅ ካባኻ ተማሂረ ካብ ትብል ላየር ፍጥረት እናተዛረበ ትኸድ። ፍጥረት ቀደም ነይሩ፣ ሕጂ ኣሎ። እቶም ናይ ቀደም ብምስትውዓል ይርእይዎ ነይሮም ንፍጥረት፣ ንስኻ ክትኽሕድ ላየር ሓሳዊ። መደናገሪ። ስለዚ እኳ ደኣ ካብ ላዕሊ ናብ ታሕቲ ወሪዱ። ብእንግሊዝኛ ከም ምበልካ ዶ? Not mentally upgraded, but morally degraded እዩ ሰብ። Not enlightened, but darkened and demoralized። ኤፌሶን 4:17 ክሳዕ 33 ኣንብቦ። ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ ብጎይታ እብል እምስክር ከ ኣለኹ። ንሳቶም ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም ብሰሪ ትርቦም ዕብዳን ንምግባር ተለቁ ከም እንስሳ ከም ፍቱሕ ከልቢ ውድቀት። Not civilized, but demonized። ደድሕሪ ዮጋ ደድሕሪ ገለ እንዲ ዝኸይድሎም ሰብ ምስ መናፍስቲ ይራኸብ፣ ምን ኣምላኽ ክሒዱ ምስ ሸይጣን ምስ ጠንቋል እንዲኻ ትውዕላታ ሕሱር ሕሱርቲ። Not civilized, but demonized። Not made life simple, but made life complicated። ብቐሊሉ ክነብር ዝኽእል ዝነበረ ሰብ complicated፣ ሕልኽልኽ። Not made man socialized, but made man individualized። ካልኣይ ጢሞቴዎስ ምዕራፍ 3። ፈተውቲ ርእሶም፣ ፈተውቲ ገንዘብ፣ ፈተውቲ ከብዶም፣ ፈተውቲ ርኽሰት። ከምኡ እንዲዮ ኮይኑ ዘሎ ሰብ ኣይተንክፈኒ፣ ጨካን፣ ንወለዶም ዘይእዘዙ ዘየማስዉ። ስማዕ፣ ክንቅጽሎ ኢና። ኣስተውዕል፣ ኣስተውዕል፣ ኣስተውዕል። ሓንቲ ናብ ጸሎት ክንከይድ ኢና። ንጸሊ። ቅዱስ ሰማያዊ እግዚኣብሔር ኣምላኽና፣ ኩሉ ሓይሊ ናትካ እዩ። ኣብ ልዕሊኻ ዝስልጥን የለን። ንኹሉ ሕማማትን ንኹሉ ሓይሊ መርገምን ንኹሉ ሓይሊ ኣጋንንትን ዘፍረስካ፣ ሕጂ ሓሚመ ኣለኹ፣ ተጸሊኡኒ ኣሎ፣ ተስፋ ቆሪጸ ኣለኹ ዝብሉ በየሱስ ስም ሕማሞም ይቀንጠጥ። ኢዶም ኣብ ዘንበርዎ በየሱስ ስም መርገም ይሰበር። በየሱስ ስም ሓይሊ ሕማም ይቀንጠጥ። ኣብ ኢዶም ዘንበርዎ ኩሉ በየሱስ ስም ይበተን። በየሱስ ስም፣ በየሱስ ስም፣ በየሱስ ስም ልቐቆም፣ ልቐቃ፣ ልቐቆ በየሱስ ስም። ኣሜን። የሱስ፣ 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 የሱስ።